ነገራ አንሳንከራ ትንሣኤሆ ነገራ ትንሣኤሆ ነገራ ትንሣኤሆ ነገራ አንሳንከራ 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 አንሳንከራ ትንሣኤሆ ነገራ አንሳንከራ ትንሣኤሆ ነገራ ትንሣኤሆ ነገራ ትንሣኤሆ ነገራ አንሳንከራ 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 አንሳንከራ ትንሣኤሆ ነገራ
አንሳንከራ ትንሣኤሁ ነገራ ትንሣኤሁ ነገራ ትንሣኤሁ ነገራ አንሳንከራ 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 ትንሣኤሁ ነገራ አንሳንከራ አንሳንከራ ትንሣኤሁ ነገራ አንሳንከራ አንሳንከራ ትንሣኤሁ ነገራ አንሳንከራ ትንሣኤሁ ነገራ አንሳንከራ አንሳንከራ ትንሣኤሁ ነገራ አንሳንከራ ሃሌሉያ ሃሌሉያ አግዲሞ ነገረ በዳህሬ መዋዕል ከመ ይትነሣ ክርስቶስ አነ አንከራ ወነገራ ከመ ተንሥአ እግዚእነ እሙታን
ሎያ ሃሌሉያ አግዲሞ ነገረ አሬ መዋዕል አግዲሞ ነገረ በደሃሬ መዋዕል ከመ ይትረሳ ከመ ይትረሳ ክርስቶስ አነ አንከራ ወነገራ አነ አንከራ ወነገራ ከመ ተንሥአ እግዚእነ እሙታነ ከመ ተንሥአ እግዚእነ እሙታነ ሃሌሉያ ሃሌሉያ አግዲሞ ነገረ በደሃሬ መዋዕል ከመ ተነሣ ክርስቶስ አነ አንከራ ወነገራ ከመ ተንሥአ እግዚእነ እሙታነ ሃሌሉያ ሃሌሉያ ሃሌሉያ
ማርያም እምነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ እግዚኦ መሐረነ መሐረነ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገሮሙ ዚናው ለቅድመ መድኃኒነ ኢየሱስ ክርስቶስ ድኅረ ትንሣኤሁ እሙታንም ቅድመ ዕርገቱ ውስተ ሰማይ ሳይልዎ ምሕረቱ ይሃሉ ምስለ ኩነ ህዝበ ክርስቲያኑ ምስለ ነፍሳት አግብርቲከ ወአእማቲከ ለዓለመ ዓለም ቅዱስ
ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታነ አመሳልስ ዕለት አርከ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳለነ ስብሐት ለእግዚአብሔር ርቶ
ዘይትር ኣምላክ ብኩልንትናና ነምልኸካ ኣለና ونخلطو بحياة زخونكا قويتانا نقوم مسكانا نوفيل كالنا بعد زمحرات نفس فتاريا زخونكا عملا كرم تعار عليهم كابا بن تولد كان مسكنا كالنا وقدسان زعربنا بعض غاليقا نسخاب زيك ورم مسكانا بعلو صراحة ملاك انت مسكانيخا بي زيت فتركا وعز فتركا نتعون قدسان زيت مرمريخا ناي مسكانا خاص ورط بمدقر كان مريخا زيت أف برهان أتسفخانا نعاقا مسكانا كبرن قدسنا نقرب لنا أقويتا نحنا بارت كانت مسكانا نوفلنا حزبك نعاقا يمسكن ፈጠርካ ካብ ፍፅም ፀጋ ወሃብ ፀጋ ዝኾንካ ርእሲ ኣእምሮ ነፍሲ ፈጠረ መዝገብ ጥበብ ረዳኣ መንፈስ ቅዱስ ወሃብ ዘህብቲ መምህር ቅዱሳንን መሰረት ዓለምን ዝኾንካ ንፅሃ ዝኾንካ ጸሎት ንፅሃን ትቕበል ኦ ወልዲ ዋህድ ንዓኻ ነመስግን ኣለና ቀዳማይ በኽርና ያብቃን ነዞም ንፅዋዓካ ንዓና ንኩሉ ዝኸውናትካ ፀጋ ዝሃብካና ንስኻኻ ኦ ነብሩ ዘይብሉ ንፅሃ ቦወፃፅየን ቁንቁንን ዘይባለ ሸዋፍ ዘለዎ ነቶም ፍፅም ልብዛኣብ ንኻትብ ንመላእክቲ ከመስግኖ ዘፍቶም ዓለም ከይተፈጥረን ዘመረ ዘይተፋላውን ኣብርሃኒኻ ነታ ኣባና ዝነበረ መዘድ ቅድመ ታሪክ ካብ ፍቕረ ብኽብራ ኣኻልና ካብ ማዕሙፅ ጸልማተን ብርሃን ኣውፃኸና ካብ ሞት ኣድንካ ህይወት ኣብካና ካብ ባርነት ሓር ኣውፃኸና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያት እውን እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና በረትካ ንኣኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓካ ከነመስግን ብርሃን ኣበልና ህዝቢ እውን ንኣኻ ይውድሱ ኣለዉ እግዚአብሔር ምስና ዘለዓለም መንግሥትኻ እዚ ምስጋና እዚ ንሳልሳ ጊዜ ካብና ንቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ወርሖ ኩሎም ነፍሳት ጻድቃን በኣኻ ጸኒዖም እነብሩ መናፍስም ጾም ወሓስም ኣባላት ካባና ዘዳኻ ካብ ጥፋት ወደ ቢወት ዝኾንካና ንስኻኻ ናብቲ ናይ ዘለዓለም ተስፋ ምድሓን ዘለዎ ጸገም የጎይ ዝኾንካና ንስኻኻ ነቶም ባሕሪ ጭነቑ ተድሕን ነቶም ብረበዳ ዘለኻ ኣብ ጸጋኻ ትሕው ነቶም ኣብ ጽሩም ማእሰር ዘለኻ ምሳቶም ትነብር ካብ ማእሰርቲ መዝፈታሕኻና ንመሳኺንን ዝበኺን ዝናዞም ነቶም ጻመው ድማ ብመስቀል ዝበጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና ኣብ ማህደር ህይወት ምንቲ ኸንዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጎይታ ንኩሉ ንኣሽትን ንዓበይትን ንመመሓደርን ንህዝቡን ንጓሳን ንመጓሲኦም ብምሕረትካ ሓሉ ኦ ጎይታናን ኣምላኽናን ብሩኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓት ንውሉድ ወለዶን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልደ ዘያሃልቅ ለዓለም ዓለም አሜን ጸጋ ዘእግዚአብሔር ያሉ
ምስለ ኩልከ ምስለ መንፈስ ለአምላክ هلنا لبك ሰማያት አቡነ ዘበሰማያት ይትባረክ እግዚኦ ወሰማያት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማዕቀብ ጸልማት ዘውፃእኻና ዘይርከብ ብርሃን ካብ ፀጋኻና ነቶም ባኻ ንኣምን ካብ ማእሰርቲ በፂሕካ ብእምነት ከለልካና ቅዱሳት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን ትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመና ዘልየልና ፍሬት ፍቓዱ ይበና ብዘይምጥርጣር ክምፅኡ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት ናይቶም ሓዲሮም ዝንብል ሊቃነ መላእክቲ ምስጋና ማለት ሰማይ እዩ ኦ ጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንብ እብነት ዘይቋረፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ጌታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕቡራት ብርሃን ንሓንካሳት እግሪ ንለምፃማት መንፅሒ ብሕማም ተታሕዚ ማሕወይ ንፀማማት ወብዝኾንካ እዮም ንሞት ዘለፎን ጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ ምብራት እዩ ኩሉ ሰዓብ ለሎ ቅዱሳን ዘብሪ ፀሓይ ምብዲ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጥካ ነብሲ መለስካ ንስኻኻ ንኩሉ ድማ በቢ ዘሎ ቀዲምካ ሓለኻ ንመላእክቲ ዝፈጠርካ በክሊ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላጋ ዘላወት ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካ እናንስኻ ምስጉን ኢኻ ስምካ እውን መሰንክሪኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎን ጎይታ ነዚ ቅዱስ ምስጋና ንሳልሳይ ግዜ ነባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም ብኣኻ ዝኣምኑ
ቅንዕልና ዝሃብካ ንስኻኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንበቶ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ኮንካ ድማ ኣረግካና ጎይታ ነቶም ድልሙንኻ ስምዓዮም ወጎይታ እዞም እንድልምነካው ናይ ንከሰስ ኣብ ግዜ ክተሳብ ልዕሊ ፀላኢና ዳዕወት ሃበና ካብ ምትላት ፀላኣ ክንሕሎ ዘይቋርፅ ጸሎት ሃበና ኦ ዘላብና ክስማዕ ንመበለት ኣፃናንቕ ዘህታማትካ ተቐበል ብሓጢኣት ንርኸ ስብረትካ ኣንፅህ ንዓያሻ ኣለብን ንጥፍኣት መለስ ኣብ ቤት ማሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ይሞ ንኩሉና ፀግዑ ኩነና እስመ ለከ እግዚኦ አምላክነ መንግስት ቡሩክ ያሁ ለእግዚአብሔር ያሃሎ ምስሌክሙ ምስለ መንፈስከ አይቆትዎ ለአምላክ ርቶ ንድሃን ነብስናን ዝኾንካን ዘይትልወትና ኣኻና መሰረት ጥበባትን ዓቀባ ኣልባብናን ዓይልብናን ኣዘብራኸልና ጸልማት ሕናናውን ኣርሒካ ብናትካ እምሮ ዝኸለልካና ንስኻኻ ነትን ጥፋት ተወፈ ናይ ጥንሰብ መስቀሎ ወድኻ ድሓንካዮ ዘይጠፍካ ሓደስካ ብትእዛዝካ ድማ ዝተታጠፈ ነቲ ጠፍአ ለለኻዮ ብሞት ወድኻ እንተበጅኻዮ ኦ ጎይታ ምእንቲ ዝንሕና ባረትካ ንምስክነካ ስየብሃከ ጎይታ ንውድሰካ ኣለና ሊቃነ መላእክቲ ብዘይቆርም ዝገና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዛጋሴ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልዎ ዝኾነ እወ እቲ ባህሪ ሰብ ንምድሓም ስጋ ተገልፀ ቃልካ ባሮታት እያ ተሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና شاك ኣብወት ጎይታ ንዓኻ ካብ ማዕመቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረደምን ነቶም ኣብ ረግረግ ሓጢኣት ተዋሒጦም ምሳኸይ መድሓኒ ጥሙያት ዝሓልን ክፍኣት ዝብቀለሎም ዓርቅመናን ጻድቃን ዝምስክረሎም ንጹሓን ማሕደሪኦም ብጽድቅን ዝጽውዕዎ ሰማዒ ንመበለት ከዳን ዘኽተማት ዝኣልነት ኣምራምትካን እምነትን ጓዕ መንፈስን ካብ ጸጋን ሓይልን ክትከውን ተኸላይ ቤተክርስትያን ቅድመ ራዝብ ወጎይታ ከዕረፍና ኩሉ ሰዓና እናወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቅሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓቱን ዘለካን ዘለኣለም ኣለም በእንቲአከ ተፍቆረ ወልድከ እግዚእነ ኢየሱስ ዘባቶ ለከ ስብሃት ለዓለም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና
መሐረ አምላኽ መሐረና ይቅረ ባህለ አምላኽ ቅረበልና መዝሙርና ጸሎትና ኩሉ ተቀበለልና ብሰማያት ትነብር አቦና ካይ ቅዱስ استغاث مصاف واشرام داس ሰማይ وملما من ريخو العلم الآن زبدلنا ተሓደግና بدلنا بسنا نقل مرنا مرتفع ፈተና ይተትወና መንግስት كبرين ዘላለምና ካይ زلالنا ኦ ዝትየ يمرا من أي قدوس جبريل ሕልና ክድን ስጋ ወደ እግዚአብሔር ጸባዖት ቤታሰብ سلام لكم ንስኺ ካብ ኣንስቲ በረክቲ ኦ ምልዕተ ጸጋ እግዚአብሔር ኦ ፍስሕቲ ደስ ይበልኪ ኃጢአትና ሰሪየ ፍቱ ወድኺ ኢየሱስ ክርስቶስ መእንታና حلت لمننا آمين እምድኅረ ተንሥአ እሙታን አስተርአዮን ቀዲምሁ ለአንስት ለማርያም ወላዲተ አምላክ ወለማርያም መግደላዊት ለሳራ ወለሰሎሜ ወለኩሎንህ ቅዱሳት እምድኅረ ተንሥአ እሙታን አስተርአዮን ቀዲምሁ ለማርያም ወላዲተ አምላክ ወለማርያም መግደላዊት ለሳራ ወለሰሎሜ ወለኩሎንህ ቅዱሳት ሃሌሉያ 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 እምድኅረ ተንሥአ እሙታን ቀዲምሁ ለአንስት
ወለማርያም ለሳራ ወለ ሳደ አነ ለሳራ ወለ ሰሎሜ ሳለ አነ ወለ ቆሎ
እሳት አነ ለሳ ወለ ሰሎሜ ለሳ ወለ ሰሎሜ ወለ ቅዱሳት አንዝ ለሳራ ወለሰሎሜ ወለኩሎን ቅዱሳት አንስት ለሳራ ወለሰሎሜ ለሳራ ወለሰሎሜ ወለኩሎን ቅዱሳት አንስት ወለኩሎን ቅዱሳት ሃሌ ንዝ እምድረ ተንሥአ እሙታን አስተርአዮን ቀዲሞ
ለማርያም ወላዲተ አምላክ ወለማርያም መግደላዊት ለሳራ ወለሰሎሜ ወለኩሎን ቅዱሳት አንስት ተሳልቀ እግዚኦ ምድረ ሃሌሉያ ፍጹመ ንጉሥ አይሁድ ተቀበሉ አልባሲሁ ሐረሰ ገራ ወኮሬዎ ርእሶ በህለት ረቀጽ ወቀባው በኩናት ትንሣኤሁ ገብረ በሰንበት ሰላም ይጸውዕ ለነገዘ ለአሕዛብ ወለባውርት ሰላም ይጸጎ ለነገስ ለአሕዛብ ወለበሃውርተ
እግዚኦ ሳእለከ ሃሌሉያ ሰላም ሰላም ወልድ ወሰላም መንፈስ ቅዱስ ያሉ አይቀልክሙ አብ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን አሜን። መዝሙርና ጸሎትና ኩሉ አምላኽና ኣብ ቅድሜኻ ቅቡል ግበረልና አሜን። ኣውደ ዓመትና ባርኸልና ቀድሰልና ዓይነ ልቦናና ዝበርሃሉ መገድና ዝቐንዓሉ ካብ ሙት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ንትንስኣሉ ትንሳኤ ግበረልና ንዓለም ሰላም ንዛ ዘለናየ ሃገር ሰላም ንሃገርና ንህዝብና ንጎረባብትና ኣብ መንጎና ድማ ሰላም ሃበና ኣብ ኩሉ ዓለም ዘሎ ሕማቕ ነገር ብጽቡቕ ቀይረልና ኣብ ሕማም ዘለው ፈውሰልና ብሓዘን ዘለው ጻናናዕልና ተጨኒቖም ዘለው ርህወሎም ጠምየም ጸምየም ዘለው ንስኣልና ብስጋ ብነፍሲ ተኣስር ፍትሓልና ፋሕ ዝበሉ ኣክበልና ኣብ ጸባን ዘሎ መሰሮ ፍጠረሎም ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቃድካ ኣብ ሰማይ نعلى سكرنا لما هبلنا زحدقنا بلدنا انسنا هلقلنا كبواتنا رفتنا يتتون انقستنا كبرنا زلالة نتكايما وزيتي مريم بنا قدس كبرم الأسلام تأسلام لنا قدنا سكرام أدي جابير توات كويتا سراوي سكرام لكله السغيك وملتا سقا جابير مساوي وفسي تدس بالك حياتنا صار لنا نفط ود في يسوع كريستوس انتنا محرات لنا امين በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር
ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ብኣንቃድዎን ብጥብኣትን ትከታተልዎ ዘለኹም ልዑል ባህሪ ፈጣሪና ኣምላከ ቅዱሳን ክሳብ ሰዓት ብድሕነ ሰላም ዓቂቡ ኣብዚ ቅዱስ ቦታ ንቅዱስ ኣገልግሎት ክንጋባእ ቅዱስ ፈቃዱ ስለ ዝኾነልና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ቅድስቲ ቤተ ክርስቲያን ነዚ ሙሉእ ሰሙነ ትንሳኤ ከም ሓንቲ መዓልቲ ገይራ ንነፍሲ ወከፍ መዓልቲ ከዓ እነስተንትነሉ ስያሜ ሰይማቶላ። ቀዳማይ ሶኒ ማእዶት ማለት ምስግጋር ክኸውን ከሎ ሶሉስ ከዓ ቶማስ ይብል፣ ረቡዕ ኣልኣዛር፣ ሐሙስ ኣዳም፣ ዓርቢ ቅድስቲ ቤተ ክርስቲያን፣ ሎሚ ቀዳም ሰሙነ ትንሳኤ ከዓ ቅዱሳት አንስቲ እግዚአብሔር ዝገበረለን ጻዋዒት እግዚአብሔር ዝገበረለን ጸጋ ንሳተን ከዓ ንዕኡን ዘለወን ባህጊ ለይቲ አደንን ብምንገሃንን ነቲ ኩሉ ዝገበሮ ብነትና ከዓ ክንገብረን ምእንቲ ሎሚ ቀዳም ቅዱሳት አንስቲ ላትሰሚዩ ምእንቲ እዚ ሎሚ ቅድስት ቤተ ክርስቲያን ሸሪዓቾ አቦና أقدم أبي لما أبي قيش والدتن سأزنبابلنا وانجيل ماركوس معرف 16 كاب حدا خساب مفزمتايو كاب حدا خساب شومنت كان بوبايل سنبت مسح بعلت مقدلان مريم أدي يعقوبن سلومين كيدن كلخياو كديت عدقاي بقداميت معلت سومن نقهو صحاي كتبرق كلا نام مقابر مساي نحد حدن كا اتي امنس كاب تاف مقابر من كقمت للنا يتبها هالاي اتي امن عزي قزيف نبرمو نلعل قصن تتمتا تقلبيت ورأي اوي نام مقابر اتين صعدا خدان اتخدنا بسحي ابيمان تقميت رأيا سنبدا خانسو دما ايت سنبدا نسخات كنسي نتتسغل يسوس نازراوت دليا اللخن تنسيو أبزيلون أبتا بوتا زنبر وبوتا النهاي كدا دعان دك مزامرتون نبيتروسن ناب قليلا قدموكمي كم تعزبلكم كأبو خطري وإخميلكم نقرؤهم بلن اتسمع إذن زلاتو يسمع بلغويتا ندك مزامرتو أبقو زر 4 اتأمني أزيو قزيف نبره نلعل قزن تتأمتا تقلبيتو رأيو سلقالاتو كزابير استمسقنا يخون اتأمني أزيو قزيف بعقمن كقمتلو زيك إلا مغاننا الرقا قزن نلعلي قزن مستأمتا انه تأمني تقمت إلو رأيو سلقالاتو كزابير استمسقنا يخون أب كتر حدا سنبت مسحلفة مريم بعلت مقدلان مريم أدي أيقوبن سلومين كيدن كلاخياو كديت عدقايل أب تنبيت إسياس معرف 30 كلتن كتر شومنته كبور سبقنا كبور حسابي حسب أب كبور نقركا سأنيعو ينبر إذن كدوسات أنستي جزي حسابن مجمريا كلايكا جزيين سالسايكا نبرتن كبر قويتاي مو كبر قبعات يقبو إلن أدوي قبئي جزيين أنجيهن كدايل سلاميو كاب يروساليم نكرانيو برخائيو أيهود دن ترخيبومن قليل نجر أيكونن أراوي تالو ليت بمخانو نزبزح نجر سجيرن أنجيهن كديت عديجن كلاخيو نزي حساب ز حسابايل حساب بتجبار كفصم سلازلوخا بتاع قدامي تمعل سمن نكو صحيك تقرب كلا نام مقابر وصايل وانجيلاوي قدوس ماركوس نايت مودا تاريو صحيك تبرق كلايلو كالوت وانجيلاويان كا سركة سنبت لصبيها أهد مالت ليتخ نخوجح 3 ساعات ويربع ناي ليتخ ترفهلو
ساعة 3 كباب 5 بقساي قلصين اب مثالي معرف شمون تقصر 10 شوعته أنا نتوم زفكروني أفكرهم تمانجيهم زدلي نخاء كرخبوني أمين كما إلى كرم كله قدسات أنستي كاب ملأخ أملاخ بسرات قويتا رخيبا كما إلى نقويتا رخيبا وانجلاوي قدس ماتيوس مسكرو خمزلو نقويتا خمز رخبو إيدو حزن مجمّر يجزي كم زملخو نهواريات كنقرخاء حلافنت كم ذهبن بسرات تنسعي كبسرات إذا كل زخون اللون تايو مثالي سلمون معرف شمون تقصر 10 شوعته أنا نتوم زفكروني أفكرهم أتومانجيهم زدلي نخاء كرخبوني أمي سلازي علتا تنسعي برهانة تنسعي أتوم زدقسو فلتاتهم حلافنتهم بهاقوم بزي قدس أتوم زدقسو نقويتا خمتن قدسات أنستي أقدمهم كرخبوه أي كألون زين قدسات أنستجن كم تهيأو قالوا زبلو أتومانجيهم زدليني كرخبوني يوم زبل قال تفسأم لني بعلو قيتانا مدحنا نيس كريستوسون أو انجيل ماتيوس معرف شوعات تغزر شوعاتين شمونتن زلمنا كل يقبل زدليد ما يركب مع صخو حكو حزب بلون يخفة اللي أمه لمنو يوهبكم دلي يخترخبو مع صوكو حكو حبلو كخفة الكميل كسر 3 نحات هدن كا أتأمنس كابتاف مغابر منك جنت بللنايو تباها لاي نسأقر نسأورنا نشخمنا نشقرنا أقليلنا خنريئوهم زي بالنايل هاي زيتا كميدحان تخفيت خصني حزي كونس كبيد مخانو أقدمن فليتن بعقمن كجمتل كم زي كالكا فليتن لعل عقمنا أيكونني لنجنس غيبلاني تايدا نحنا تخنقبرو زقبانا نقبر لعل عقمنا زخونخا قويتا بعلوخ قبرو إلن أمينني انت بكيسني أب مزمور داويد 55 قصر خلتن تايزبل صوركانا بإግዚአብሔር دربيو سخا أخد قفكايو إግዚአብሔር نصادق سنكلكل كبل أي حد قوني اتأمني عبي إذا أمني من كقمت لي إذا أمني أقليلنا يرأيون أمني لعلى عقمن سلزخونة كنرخوي نخيلني لا يتسفق وريسان كأب جزءن كوفاي بلان تايدا صور كان بأملاخ دربيويل أب ملغت بيدروس قدامي ملغت معرف حموش غزري شوعته نسوي حالي لكم يمو نخل حاليتكم أو دقو نخل حاليتن أو ديغن نعو أمينانين كيدانين كوزر 4 أتأمني أزيق الزيف نبرمو نلعل قسأن انت تأمتا تقلبيتو رأي أوي حنتي أتقال نلعلي قسأن انت تأمتاي أبزع عميق ملغتزي نحنا نزي منزخن قمتلو أي نخيلنينا سلازي نسخاقن كله تغيل أملاخي خامو لازم نخد قمتللنا نباخان محسنا لنا مسبلا صلوتن سمايات عاريقو እግዚአብሔር መልአኹ ለይኹ ነትእምኒ قمتللني نلعلي قمتل انت تمتاقنا اتأمني تقمتيلو رأيو سلازي نخلو تزخبدنا نخلو تزيجنقنا نخلو تزيشقرنا ناب أملاخ بمتمات كنفتحو كمن نخيلي እግዚአብሔር كل جزينا وخنتمت يدلي أبقو عزودك إسرائيل 4 عامات ملو نابي أمزتموت نيروم بدمنا إزمرحوم نيرو مرهومو مالتا بدمنا وكلو ليليتا ببرهان إساتي تلعلو كفلو زبلو ما ينبرانيل اتدمنا انت تلعله تتقعز يقعزو اتدمنا السق انت يلوخا سق إلهم يوعلو سلازي اتدمنا كنكساقس كله قديفون كيد من انت كل جزي نلعلي كتمتو نيروم أبزي ساعات معرف 4 قصر 30 شريشن 30 شمونتن بخلو تقعزهم دمنا እግዚአብሔር أب قدم كل بيت إسرائيل معالتي أبلع لتمحدر نبرة بليتخا حاو نبرمو دك إسرائيل بخلو قعزهم تدمنا كابلع لتمحدر مزل عالي نقلو نبرو اتدمنا انت زي تلعلقنا كساعة تلعل الله معالتي أي نقلون نبريل
ስለዚህ ኩሉ ግዜ ንላዕሊ ትደመና ከይገድፎም ንዓና ግን ደመና ከይገድፈና ዘይኮነስ ላዕለ ይኩን ህሊናክሙ በሰማይ ይሃሉ ልብክሙ ከምተን ቅዱሳት አንስቲ ንላዕሊ ጠመታ ጾረን ዓቕመን ንዑ አረከባ ንሱ ከዓ መልአኹ ልኢኹ ነቲ እምኒ ከምጠለለን በቲ ንሱ ዝህበና ሓይሊ ንኹሉ እኹእለ ናብ መቃብር ኣትየን ጻዕዳ ክዳን ተኸድነ በጽሒ ኣብ የማን ተቐሚጡ ረኣዮ እሞ ሰንበዳይ ስለዚ እግዚአብሔር መልአኹ ልኢኹ መላእኽቲ ረቂቃን እዮም ብዓይኒ ስጋ ክንሪኦም ኣይንኽእልንና እግዚአብሔር ክግለጹ ተፈቂዱ እግዚአብሔር ክግለጹ እንተኣዚዙ ግን ንሕና ብንሪኦም ግልጸት ይግለጹ እዮም ስለዚ ናብቲ መቃብር ኣትየን ጻዕዳ ክዳን እተኸድነ በጽሒ ኣብ የማን ተቐሚጡ ረኣዩኡ ሰንበዳይ ኣብ መዝሙር ዳዊት 91 ቁጽሪ 11 12 ኣብ ኩሉ መገድኻ ክሕልውኻ ንመላእኽቲ ክእዘልካ እሞ እግርኻ ብእምኒ ከይትዕንቀፍሲ ኣብ ልዕሊ ኣዳዎም ክጸሩኻ እዮም እግዚአብሔር ኣብቲ ዝኸብደና ኣብቲ ሓገዝ ነድልየሉ ቅዱሳን መላእኽቲ ንዕዮ ከም ዘሰኒ እሶም ከዓ ሓይልን ሞገስን ከም ዝህቡ ኣብ ልዕሊ አንበሳን ተመንን ትኸይድ ፊደን አንበሳ ገበልን ከዓ ክትረግጽ ኢኻ እዚ ይተፈጺምለን ነቲ መልአኽ እግዚአብሔር ክሪኦ ካብኡ መምርሒ ካብኡ ትእዛዝ ካብኡ ብስራት ክቕበላ በቂዐን ንሱ ድማ ኣይትሰንበዳ ንስኻትክንሲ ነቲ ተሰቕለ ኢየሱስ ናዝራዊ ትደልያ ኣለኸን ስለዚ ንጉሆ ምግስጋሰን ንስጋዊ ናብራ ንንግዲ ንኻልእ ጉዳያት ኣይነበረን ንጉሆ ምግስጋሰን ነቲ ናዝራዊ ነቲ ተበጃዊ ንምርካብ እዩ ዝነበረ ስለዚ ነቲ ዝተሰቕለ ኢየሱስ ትደልያ ከም ዘለኽን ፈሊጥ ኣለኹ ኣብዚ የሎን ተንስኡ ኣብዚ የለን እዚ ቦታ ሙታን እምበር ቦታ ህያዋን ኣይኮነን እቲ ህያው ከዓ ምስ ሙታን ክህሉ ፈጺሙ ኣይክእልን ስለዚ ስለምንታይ ነቲ ህያው ኣብ ማእኸል ሙታን ወይ ኣብ ቦታ ሙታን እተደልዮ ንሱ ተንስኡ ኣብዚ የለን እታ ኣብኣ ዘንበርዎ ቦታ እናሃረኣያ ምእማን ምርኣይ ምእማን ስለዝኾነ ከፊቱ ኣብዚ የለን እቲ ትደልዮ ዘለኽን ተሰቕለ ኢየሱስ ተንስኡ ኣብዚ የለን እታ ኣቐሚጦሞ ዝነበሩ ግን ንዕነ ረኣያ ኣብ መዝሙር ዳዊት 48 ቁጽሪ 8 ከምቲ ሰማዕናዮ ኣብ ከተማ ጎይታ ሰራዊት ኣብታ ከተማ ህያው ኣምላኽና ከምኡ ርአና ኣምላኽ ንዘለኣለም ከጽንዓ እዩ ስለ ቃላቱ እግዚአብሔር ተመስገነ ይኹን ከይዳ ደኣ ንደቀ መዛሙርቱን ንጴጥሮስን ናብ ገሊላ ክቐድመኩም እዩ ከምታ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገራኦም በለኒ ስለ ቃላቱ እግዚአብሔር ዝተመስገነ ይኹን ሓሳብ ልበን ተሰሚሩለን መልአኽ ኣምላኽ ርእየን ብስራት ጎይታ ተበሲረን ንሐዋርያት ብስራት ትንሣኤ ከበስራ ከዓ ካብ ጎይታ ኢየሱስ ክርስቶስ እዚ ጸጋ ዝተዋሂቦ እንታይ ስለ ዝገበራ አንጊሄን ስለ ዝገስገሳ አንጊሄን ቅዱስ ሓሳብ ስለ ዝሓሰባ ነቲ ቅዱስ ሓሳብ ብግዚአንን ብንብረተንን ቅዱይ ቅብኢ ሒዘን ንጎይታ ስለ ዝደልዮ ተረኺቡለን እዚ ታሪኽ ናይተን ቅዱሳት አንስቲ ቅድሚ 2000 ዓመት ዝተፈጸመ ታሪኽ ንዓና ኣብነትና እዩ ሎሚ እውን ጾርና ናብ ኣምላኽ ሎሚ እውን አንጊህና ኤታ ጽርሃዊ ረበተ እግዚአብሔር ጌሶ ሃቢሃ እስመ ኃይለ እግዚአብሔር ለአሊሃ ወዘጌሰ ሃቢሃ እይጻሙ ኩሉ ጊዜ ናብ ቤት እግዚአብሔር ከይዱ ኃይል እግዚአብሔር ኣለዋ ኣብኡ ኸይድኩም ጸጋኹም ኣመስግኑ ኣብኡ ኸይድኩም ሽግርኩም ናብኣና ኣምላኽ ኣቕርቡ ኣብኡ ኸይድኩም ባህግታትኩም ንገርዎ እስመ ዘጌሰ ሃቢሃ እይጻሙ ናብኣ ዘንገኸ ናብኣ ዘገስገሰ ብላሽ ኣይተርፍኒ ሓሳቡ ይፍጸመሉ ጾሩ ይቐለሉ ሕማሙ ይፍጸመሉ ትምኒት ልቡ ኩሉ ከዓ ይሰምረሉ እሞ ናብኣ አንግሁ ናብ ጎይታ አንግሁ ይብል ከምቲ ነተን ቅዱሳት አንስቲ ቅዱስ ሓሳብ ክቡር ሓሳብ ክሓስባ ግዚአንን ንብረተንን ንጎይታ ከውዕላ ለይትን ግሄን ክግስግሳ እሞ ንጎይታ ክረኽብኦ ነዚ ኩሉ ዘኽኣለን ሕጂ እውን ንዓና ንዑ ክንደሊ ንሱ ጥራይ ጸግዕና ክኸውን ጾርና ናብኡ ከነወፊ ጾርና ኣርዕትኩም
ዘሊቕልኩም ኣበሳኹም ተሓዲግልኩም ጸርኩም ተላዒልልኩም ሓሳብኩም ባህግኹም ሰሚርልኩም ይዝብል ብስራት ከስማዓና ናይ እግዚአብሔር ቅዱስ ፈቃድ ይኹነልና። ስለ ቃላቱ እግዚአብሔር ዝተመስገነ ይኹን። ንቃል እግዚአብሔር በአንቃድዎ ብህድአት ብጥብዓት ስለ ዝተኸታተልኩሞ ኣብ ትገብርዎ ጸሎት ኩሉ እግዚአብሔር እስማዕኹም። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕሊ ኩልና ዓጽፍን ድርብን ኮይኑ ይረድ። ስለ ቃላቱ እግዚአብሔር ዝተመስገነ ይኹን። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ መድኃኒ በስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎ ደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ሥጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻዕካ በሰማይ በምድር በሰማይ በምድር እምነትና ንምጽናዕ ባዕልኻ ረዳእና ባዕልኻ ረዳእና መንፈስካ ብምላኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘእምጸጋ ጸጋ ዘጸጋ አሜን ሃሌሉያ አልፋ ወኦሜጋ አልፋ ለሳራ ወለሰሎሜ ለሳራ ወለሰሎሜ ወለኩሎን ቅዱሳት አንስት ወለኩሎን ቅዱሳት አንስት ወለኩሎን ቅዱሳት አንስት ወለኩሎን ቅዱሳት አንስት ለሳራ ወለሰሎሜ ለሳራ ወለሰሎሜ ወለኩሎን ቅዱሳት አንስት ወለኩሎን ቅዱሳት አንስት ወለኩሎን ቅዱሳት አንስት ቅዱሳት አንስት ለሳራ ወለሰሎሜ ለሳራ ወለሰሎሜ
ولا كلون ساعة أنست ولا كلون كدوسات أنست ولا كلون كدوسات أنست ولا كلون كدوسات أنست ብርሃነ ትንሣኤከ ልዕለ አመን ትንሣኤከ ልዕለ አመን ብርሃነ ከፍኖ ድቤነ ብርሃነ ከፍኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ትንሣኤከ ነዞም ዝአመና ብትንሣኤኻ ነዞም ዝአመና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብትንሣኤኻ ነዞም ዝኣመና ነዞም ዝኣመና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና سيناب أملاخ يا معقوبة هيداوي رابخا مغمى تيتنسي أكيد مغاتا دافي أملاخي خامو نقاسي خامو انقسك لازم عملا يا معكم ايداوي يا ليلنا وخاك مغمى تيدنسي تدافي عملاخي خامو املخك انقسك نفسي نعم الله معكم ايداوي العلنا وخاق مغمى تيدنسي أبكد مغات دافي أملاخي خمو لخكا نقوسي خمو انقسكا مزمرنا مزمر ملاእክት ተቀበልካ ተቀበለልና አምላኽና ጀሚርካ ዘፈጸምካና ምስጋና ንዓኻ ይኹን አሜን ኩሉ ዘብፅሓናዮ ድማ ንዓኻ ንክብሪ ንዓና ድማ ኣብዚ ምድሪ ንበረኸት ንሰላም ኣብ ሰማይ ድማ ንህይወት ክበረልና ውድ ዓመትና ባረኻልና ቀድሰልና ከምቲ ንስኻ ንሞት ስዒርካ እንተንስኣኻ ኩሉ ናብ ሞት ዘብፅሕ ሕማቕ ነገር ግብሪ ሓጢኣት ረጊፅና ብመንፈሳዊ ዓት ክንትንስ ንስኻ ሓግዘና መንፈስና ዕብየሉ ሰማይ ከም ንዲብ ከም ፈሊጥና ድማ ናብ ሰማይ ገጽና ንጥምተሉ ግበረልና ስለ ኩሉ ተመስገን ተባረኸት ተቀደሰ መዓልቲ ግበረልና ኣብ ሰማያት ትነብር ኣቦና ስምካ ይቅደስ ባድካ እንታ ኣብ ሰማይ ኩሉ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ዝበደሉና በደልና ንኣምሳና ፋድሕና ፈተና ይተእትወና መንግስቲ ክብርን ዘለዓለምነት ከኢማ ኣሚን ወብዚትም ናይ ቅዱስ ሰላም ለኩልኹም ኣደይ ጃጌር ጽዋት ከይታሰራ ሰላም ለኩልኹም ሰካዋን ስሙ
ረከርሶም ሮዮም ተዘጋጀ ኃጢአት ማሰሪያና ፍትወዳ ኢየሱስ ክርስቶስ ማንታና ማለት ለምንልና አሜን። ፍትሐዊ ስርግጅን አምላከን ወደ ኢየሱስ ክርስቶስ ጋር እንዲቀና ሰሪ ኃጢአት ደምሳስ ያበሳ ወልዱ ለብሩ ከሳቴ ብርሃን አንቱማ ቢቀናቱ አዊ ዲያቆናቱ ዶንስ አድርጎ ጸናት በስምከ ኩን ፍታኖን ጻነ ይረሰን ስኩላን ስማዚዮ ማህረን ክርስቶስ መልአሰት ዚዮ ማህረን ክርስቶስ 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 ከመን በእንተ እግዝእትነ ማርያም ማህረነ ክርስቶስ መልአሰት ተልተ በእንተ እግዝእትነ ክርስቶስ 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 በእንተ እግዝእትነ ማርያም ማህረነ ክርስቶስ እግዚአብሔር ይቀበል ለብ ሰማይ ያረግ አሜን። ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አግዓዞ ለአዳም ሰላም ሚእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አግዓዞ ለአዳም ሰላም ሚእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አግዓዞ ለአዳም ሚእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አግዓዞ ለአዳም ሰላም ሚእዜሰ ኮነ ፍስሐ ወሰላም። ክርስቶስ ተንሥአ እሙታን በአብይ ኃይል ወስልጣን ለሰይጣን አግዓዞ ለአዳም ሚእዜሰ ኮነ ፍስሐ ወሰላም። ሳን ሰላም እንግበረልና አሜን።